ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩምን ዝኸበርክንን ተዓዘብትና፣ ከመይ ተምስዩ? ሰዓት 9 ምሸት ኣኺሉ ንሎሚ ሰሉስ 25 ጥቅምቲ ዝተዳለወ ዜናታት ውሽጥን ወጻእን ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ኤፍሬም ግደ። ብቐንዲ ኣርእስተ ዜና ድማ ፍልም። ኤርትራ ሪፓብሊክ ደቡብ ኣፍሪቃ ኣብ ዘእንገደቶ ዲፕሎማስያዊ ኤክስፖ ብዘቕረበቶ ትሕዝቶ ተሸሊማ። ኣብ ዞባ ዓንሰባ ወፍሪ ክታበት መንሽሮ ክሳድ ማህፀን ንምዕዋት ውህደት መሻርኽቲ ዘዕዝዝ ዘተ ተኻይዱ። ተምሃሮ ኮሌጅ ንግድን ማሕበራዊ ስነ ፍልጠትን ዓዲ ቀይሕ ግርሁ ስድራ ስዋኣት ብወፈራ ዓጺዶም። ኣብ ጫድ ዝተወልዐ ናዕቢ ኢድ ግዳማውያን ሓይልታት ከም ዝነበሮ መሰጋገሪ መንግስቲ ናይቲ ሃገር ገሊጾም። ጸጥታውን ወተሃደራውን ቅልውላው ሚያንማር ናብ ውግእ ሕድሕድ ከየምርሕ ተሰጊኡ። ቻይና ኣብ ዞባ ኤስያ ፓሲፊክ ወተሃደራዊ ኪዳን ክምስረት ከም ዘይትደልን ከም እትቃወሞን ኣነጺራ። ኤርትራ ብኤምባሲያ ኣብ ሪፓብሊክ ደቡብ ኣፍሪቃ ተወኪላ ብ22 ጥቅምቲ ኣብ ከተማ ፕሪቶርያ ኣብ ዝተኻየደ ዲፕሎማስያዊ ኤክስፖ ብዘቕረበቶ ትሕዝቶ ተሸሊማ። ኣብዚ ብሚኒስትሪ ጉዳያት ወጻኢ ደቡብ ኣፍሪቃን ምምሕዳር ከተማ ጽዋነን ዝተወደበ ኤምባሲታትን ኣህጉራውያን ውድባትን ከምኡውን ሓያሎ ትካላት ደቡብ ኣፍሪቃ ዝተሳተፋሉ ኤክስፖ ኤርትራ ንሓምሻይ ግዜ እያ ተሳቲፋ። ኤምባሲ ኤርትራ ምስ ኣብ ደቡብ ኣፍሪቃ ዝነብሩ ዜጋታት ብምትሕብባር ንባህልን ልምድን ታሪኽን ጂኦግራፍያዊ ኣቀማምጣን ቱሪዝማዊ ጸጋታት ከምኡውን ስፖርታዊ ዓወታት ኤርትራ ዘንጸባርቕ ትሕዝቶ ከም ዘቕረበን ኣድናቖት ተዓዘብቲ ከም ዝረኸበን ካብቲ ቦታ ዝበጽሓና ሓበሬታ ኣፍሊጦም። ኣብ መወዳእታ ኸኣ ኤርትራ ንምርኢት ብዘቕረበቶ ኣጠቓላሊ ትሕዝቶ ተዓዋቲት ናይቲ ብሚኒስትሪ ጉዳያት ወጻኢ ደቡብ ኣፍሪቃ ዝወሃብ ዝለዓለ ሽልማት ኦሊቨር ታምቦ 2022 ኮይና። መብዛሕትኦም በጻሕቲ ብዛዕባ ኤርትራ ዝነበሮም ኣፍልጦ ውሱን ምጽንሑ ብምሕባር፣ እቲ ምርኢትን ዘቐረበ መግለጽን ኣፍልጦም ንምዕባይ ከም ዝሓገዞም ገሊጾም። ወፍሪ ክታበት መንሽሮ ክሳድ ማህፀን ብደረጃ ሃገር ካብ 21 ክሳብ 25 ሕዳር ክካየድ ምዃኑ ሚኒስትሪ ጥዕና ምግላጹ ዝዝከር እዩ። ነዚ ኣገዳሲ ሃገራዊ ወፍሪ ንምዕዋት ድማ ውህደት ኩለን ናይ ስራሕ መሻርኽቲ ኣገዳሲ ስለ ዝኾነ ኣብ ዞባ ዓንሰባ ዘተ ተኻይዱሉ ኣሎ። ወኪል ኤሪና ቤትኤል ሰሎሙን ዘዳለወቶ ጸብጻብ ዮናስ ኣብርሃም ከቕርበልና እዩ። ኣብ ዞባ ዓንሰባ ኣብ ራብዓይ ሰሙን ናይ ዝመጽእ ወርሒ ሕዳር ብደረጃ ሃገር ዝሰላሰል ወፍሪ ክታበት መንሽሮ ክሳድ ማህፀን ንምዕዋት ክግበር ኣብ ዘለዎ ምድላዋትን ውህደትን ዘተ ይርከብ ብ21 22 ጥቅምቲ ኣብ ከተማ ከረን ተኻይዱ። ኣብቲ ኣመሓደርቲ ንኡስ ዞባታት፣ ወከልቲ ሚኒስትርታት ጥዕናን ትምህርትን ከምኡውን ካልኦት ናይ ስራሕ መሻርኽቲ ዝተሳተፍዎ ርክብ፣ ሓላፊ ሃገራዊ ወፍሪ ክታበት ኣቶ ቴድሮስ ይሕደጎ፣ ንደቂ ኣንስትዮ ዘጥቅዕ ሕማም መንሽሮ ክሳድ ማህፀን ሓደ ካብ ዓበይቲ ብድሆታት ህዝባዊ ጥዕና ኮይኑ ምህላው ብምጥቃስ፣ ብፍላይ ነተን ኣብ ናይ ወሊድ ዕድመ ዘይበጽሓ ብምኽታብ ንምክልኻሉ ስለ ዝከኣል እቲ ወፍሪ ይብገስ ከም ዘሎ ኣነጺሩ። ሚኒስትሪ ጥዕና ኣብ ዝመጽእ 5 ዓመታት ነቲ ሕማም ዓመታዊ ብ10 ሚእታዊት እናጉደልካ ንምቁጽጻሩ ዝዓለመ ንጥፈታት ጀሚሩ ከም ዘሎ ዝሓበረ ኣቶ ቴድሮስ፣ ክታበት ጸረ መንሽሮ ክሳድ ማህፀን ኣብ 6 ኣዋርሕ ክልተ ግዜ ዝወሃብ ኮይኑ፣ ኣብ ስሩዕ ክታበት ንኽተኣታቶ መደብ ከም ዘሎ ኣብሪሁ። ኣብ መወዳእታ ድማ ነቲ ብደረጃ ሃገር ክካየድ ተወጢኑ ዘሎ ወፍሪ ክታበት ንምዕዋት ካብ ኣብያተ ትምህርቲ ወጻኢ ዘለዋ ደቂ ኣንስትዮ ክልለያን ተጠቃምነት ናይቲ ክታበት ኣብ ኩሉ ክባጻሕን ምእንቲ ተራን ኣበርክቶን ናይ ኩሉ ኣካል ክሕየል ኣዘኻኺሩ። ኣብቲ ርክብ ንኡስ ዞባታት ንውጥንን ኣገባባት ትግባርን ናይቲ ወፍሪ ዝምልከት ንድፊ ኣቕሪበን። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ዓንሰባ ኣቶ ተስፋጽዮን ግርማይ ኣብ ዘስምዖ መዛዘሚ ቃል፣ ነቲ ወፍሪ ንምዕዋት ምምሕዳር ዞባ ምስ ኩሎም መሓውራቱ ብትግሃት ክዓዩ ምዃኖም ኣረጋጊጹ። ሃገራዊ ወፍሪ ክታበት መንሽሮ ክሳድ ማህፀን ብደረጃ ሃገር ካብ 21 ክሳብ 25 ሕዳር ኣብ ክሊ ዕድመ 9 ክሳብ 14 ዓመት ንዝርከባ ደቂ ኣንስትዮ ክወሃብ ምዃኑ ተፈሊጡ ኣሎ። ተምሃሮ ኮሌጅ ንግድን ማሕበራዊ ስነ ፍልጠትን ዓዲ ቀይሕ ብ21 ጥቅምቲ ጉርሁ ስድራ ስዋኣትን ኣብ ምክልኻል ሃገር ወፊሮም ዘለውን ዓጺዶም። በቲ 580 ተምሃሮ ዝተሳተፍዎ ወፈራ ኣብ ምምሕዳራት ከባቢ ተኾንዳዕ፣ ማእለውያ፣ ሓይነባ፣ ዑናቡርን መንደፈራን ጉርሁ 87 ስድራ ቤታት ከም ተዓጽደ ዝገለጹ ኣዋሃድቲ ናይቲ መደብ፣ እቶም ተምሃሮ ንዝወሰድዎ ተበግሶ ሞጊሶም። ሓላፊ ህግደፍ ኣብቲ ኮሌጅ ኣቶ ሮመዳን ኣሕመድ ብወገኑ፣ እቲ ሓገዝ ኣካል ክብርታት ህዝቢ ኤርትራ ምዃኑ ብምጥቃስ፣ ኣብ ዝተፈላለየ መዳያት ብዝለዓለ ክቕጽል ዘለዎ እምነት ገሊጹ። ኣመሓደርቲ ናይተን ምምሕዳራት ከባቢ ድማ ንተምሃሮ ኮሌጅ ዓዲ ቀይሕ ስለቲ ዝዓመምዎ መደብ ድሕሪ ምምስጋን፣ ካልኦት ኣካላት እውን በብኸባቢኡ ክስዕብዎ ተላብዮም። ኣብ ንኡስ ዞባ ጎልጅ ሕማም ዓሶ ንምቁጽጻር ዝካየድ ናይ ምክልኻልን ፍወሳን መደባት ንምዕዋት ተራ ኮም ክዓቢ መዘኻኸሪ ቀሪቡ። ሓላፊ ከባብያዊ ጥዕና ነርስ ሚካኤል ገብረ ህይወት ንኤሪና ኣብ ዝሃቦ ሓበሬታ፣ ዝተፈላለየ ናይ ምክልኻልን ፍወሳን ስራሓት ይካየድ እኳ እንተሎ፣ እቲ ብትካላት ጥዕናን ሰብ ሞያን ዝግበር ዕማም ንበይኑ ኣኻሊ ስለ ዘይኮነ፣ ሕብረተሰብ ንናይ ምክልኻል ሜላ ብግቡእን ብምልኣትን ከተግብር፣ ሕማም ዓሶ ኣብ ዝኽሰተሉ እዋን ድማ ተቐላጢፉ ናብ ትካላት ጥዕና ክቐርብ ኣተሓሳሲቦም። ሓላፊ ኣገልግሎት ጥዕና ነርስ ጊላይ ሞሳዝጊ ብወገኑ፣ ሕማም ዓሶ ንምቁጽጻር ክካየድ ብዝጸንሐ ጻዕሪ፣ እቲ ሕማም ሓደገኛነቱ ናብ ዝተሓተ ደረጃ እኳ እንተወረደ፣ ንምጥፍኡ ግና ኮም ማእከል ዝገበሩ ናይ ምክልኻል ንጥፈታት ክትግበሩ፣ ከምኡውን ሓሓሊፉ ዝረአ ሸለልትነት ኣጠቓቕማ ናምስያ ክእረምን ምውጋድ መራብሒ ጣንጡ ክድፍኣሉን ተላብዩ። ኣመሓዳሪ ንኡስ ዞባ ጎልጅ ኣቶ ደሴ ዘርአ ሚካኤል ድማ፣ እቲ ዕማም ንዝተወሰኑ ኣካላት ዝግደፍ ስለ ዘይኮነ፣ መላእ ሕብረተሰብ ብሰብ ሞያ ጥዕና ንዝወሃቡ መምርሒታትን ምኽርን ብግቡእ ከተግብር፣ ኣመሓደርቲ ከባቢ ከኣ ውዳበ ህዝቢ ብምሕያል ዘየቋርጽ ንጥፈታት ከባብያዊ ጽሬት ከካይዱ ኣዘኻኺሩ። ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣብ ንኡስ ዞባ ተሰነይ ንኣርባዕተ ጽጉማት ኣለይቲ ስድራ ደቂ ኣንስትዮ ንነፍሲ ወከፈን ብዋጋ 10,000 ናቕፋ ብጥሪትን ሸቐጥን ኣጣይሱ። ሓላፊ ናይቲ ቤት ጽሕፈት ወይዘሮ ደሃብ ዮሴፍ ንኤሪና ኣብ ዝሃበቶ ሓበሬታ፣ እተን ተጠቀምቲ ብዝመረጽኦ ከም ተጣየሳ ብምግላጽ፣ ኣብ መነባብረን ምምሕያሽ ንኸምጽኣ ሕብረተሰብን ምምሕዳራትን ክተሓባበርወን ጸዊዓ። ሓላፊ ኣሃዱ ማሕበራዊ ኣገልግሎት ኣቶ ኤፍረም ኣሰፋው ብግዲኡ፣ ዕላማ እቲ መደብ ብምሕባር፣ ነተን ደቂ ኣንስትዮ ሞያዊ ምኽሪ ከም ዝወሃበንን ምክትታል ከም ዝግበረለንን ኣረዲኡ። ብዘይካዚ ናይ ምጥያስ መደብ ሎሚ ዓመት ምስ HIV ኤድስ ንዝነብሩ ከምኡውን ንግዳያት ማሕበራዊ ሕሰም ገንዘባዊ ደገፍ ከም እተገብረ እቲ ሓበሬታ ብተወሳኺ ኣፍሊጡ። ምትሕግጋዝ ካብ ቀንዲ መለለዪ ክብርታት ህዝቢ ኤርትራ ምዃኑ ዝጠቐሰት ኣመሓዳሪት ምምሕዳር ከባቢ መስከረም ወይዘሮ ሊቻ ገብረ ህይወት፣ ሓረስቶት ንኡስ ዞባ ተሰነይ ኣብ ግዜ ቀውዒ ንዝገብርዎ ናይ እኽሊ ሓገዝ ኣመስጊና። ቀጺሉ ዝቐርብ ክቡራትን ክቡራንን ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊመ ብኽብሪ ዕድመኩም። ኣብ ዝሓለፈ ቀረባ መዓልታት ኣብ ጫድ ዝተወልዐን ከቢድ ሰብኣዊ ክሳራ ዘውረደን ናዕቢ ኢድ ግዳማውያን ሓይልታት ከም ዝነበሮ መሰጋገሪ መንግስቲ ናይታ ሃገር ገሊጹ። ነቲ ናዕቢ ግዳማውያን ሓይልታት ውግእ ሕድሕድ ብምልዕዓል ዕላማታቶም ንምስማር ዝበገስዎ ከም ዝኾነ መንግስቲ ጫድ ወቒሱ ዘሎ። ተቓወምቲ ወገናት ኣብ ሃገሮም ተፈጢሩ ዘሎ ፖለቲካዊ ዘይርግኣት ብዘተ ንምፍታሕ ክጽዕሩ ዝጸውዐ መሰጋገሪ መንግስቲ ናይታ ሃገር፣ ናዕቢ ንምውላዕ ኣብ ልዕሊ ዝወደቡ ወገናት ከቢድ ስጉምቲ ከም ዝወስድ ኣጠንቂቑ ኣሎ። በቲ ናይ 20 ጥቅምቲ ናዕብን ዕግርግርን ህይወት ልዕሊ 80 ሰባት ከም ዝጠፍአን ፖለቲካዊ ቅልውላው መሊሱ ከም ዝኸረረን ጸብጻባት የረድኡ። ግዳማዊ ምትእትታው ካብ ቀንዲ ጠንቅታት ጸጥታዊ ጸገማት ዝተፈላለያ ሃገራት ኮይኑ ከም ዘሎ እቶም ጸብጻባት ብተወሳኺ ይጠቕሱ። ኣብ ማያንማር ተፈጢሩ ዘሎ ቀቢላውን ሃይማኖታውን ምትፍናን ዝጠንቁ ጸጥታዊ ቅልውላው ናብ ውግእ ሕድሕድ ከምርሕ ከም ዝኽእል ምስ ኩነታት ናይቲ ከባቢ ቅርበት ዘለዎም ወገናት ኣጠንቂቖም። ንሳቶም ነዚ ዘጠንቀቑ ሰራዊት እታ ሃገር ኣብ ሳልስቲ እዚ ኣብ ልዕሊ ተቃወምቲ ዝበሎም ጉጅለታት ብዘካየዶ መጥቃዕቲ ኣየር ብውሕዱ 80 ሰባት ከም ተቐትሉ ድሕሪ ምቁልሕ እዩ። በቲ ደብዳብ ኣማኢት ካልኦት ከም ዝቖሰሉ ዝሓበሩ ጸብጻባት ተቃወምቲ ጉጅለታት ነቲ ደብዳብ መልሰ ግብሪ ክህብሉ ከም ዝኽእሉ ይእምቱ። በዚ ድማ ጸጥታን ወተሃደራውን ቅልውላው ማያንማር ዝኸፍአ ኣንፈት ክሕዝ ከም ዝኽእል ይጥቀስ። ኣብ ማያንማር ኣብ ፈለማ 2021 ድሕሪ ዝተኻየደ ዕልዋ ብዝሰዓበ ዕግርግርን ህዝባዊ ናዕብን ልዕሊ 2300 ሰባት ክቕተሉ እንከሎ ዓሰርተታት ኣሽሓት ካልኦት ድማ ኣብ ትሕቲ ቀይዲ ከም ዝኣተዉ ጸብጻባት የረድኡ። ጸጥታውን ወተሃደራውን ዝምድናታት ኣውስትራልያን ጃፓንን ንጸጥታ ዞባ ኤስያ ፓሲፊክ ኣብ ሓደጋ ዘእቱ ከይከውን ቻይና ስግኣታ ገሊጻ። ኣውስትራልያን ጃፓንን ኣብ ሳልስቲ እዚ ጸጥታውን ወተሃደራውን ውዕል ከም ዝኸተማ ዝጠቕሱ ጸብጻባት ዕላማ ናይቲ ስምምዕ ብቐንዱ ንቻይና ንምብዳህ ምዃኑ እዮም ዝእምቱ። እቲ ውዕል ክልቲኣተን ሃገራት ጸጥተን ንምውሓስ ሓባራዊ ወተሃደራዊ ልምምድ ከካይዳ ዝብል ከም ዝርከቦ እዩ ዝግለጽ ዘሎ። ኣብ ዞባ ኤስያ ፓሲፊክ ወተሃደራዊ ኪዳን ክምስረት ከም ዘይትድግፍ ዝጠቐሰት ቻይና ነቲ ውዕል ብዕቱብ ከም ትከታተሎ ኸኣ ኣፍሊጣ ኣላ። ኣውስትራልያ ንቻይና ንምብዳህ ጸጥታዊ ውዕል ክትክትም ናይ ፈለማ ከም ዘይኮነ ዝጠቕሱ ጸብጻባት ሳብ ማሪናት ንምውናን ዘኽእላ ተመሳሳሊ ስምምዕ ኣብ ዝሓለፈ ዓመት ምስ ብሪጣንያን ኣሜሪካን ከም ዝኸተመት የረድኡ። እዚ ውዕላት እዚ ኣብ ዞባ ኤስያ ፓሲፊክ ንዝህሉ ሚዛን ሓይሊ ብምምዝባል ጸጥታውን ወተሃደራውን ጸገም ከስዕብ ከም ዝኽእል እዮም ወተሃደራውያን ተንተንቲ ዝሕብሩ። ትማሊ 24 ጥቅምቲ ኣብ ሰፊሕ ክፋል ባንግላዴሽ ዝተኸስተ ህቦብላዊ ማዕበል ከቢድ ሰብኣውን ንዋታውን ክሳራታት ኣውሪዱ። በቲ ተፈጥራዊ ሓደጋ ዛጊት 16 ሰባት ከም ዝሞቱ ዝጠቕሱ ጸብጻባት ዓሰርተታት ካልኦት ደሃዮም ጠፊኡ ብምህላው ቁጽሪ ምዉታት ክዛይድ ከም ዝኽእል ኣሚቶም ኣለዉ። ብዘይካዚ ኣብ ትሕቲ ቅርጺ ኤሌክትሪሲቲ ከቢድ ዕንወት ስለ ዝወረደ ልዕሊ 10 ሚልዮን ኣባይቲ ከም ዝጸልመተ ሰብ መዚ እታ ሃገር ሓቢሮም። ብሰንኪ እቲ ሓደጋ ኣብ ደቡባውን ምዕራባውን ክፋል ባንግላዴሽ ኣብያተ ትምህርቲ ዝርከቦ ብርክት ዝበለ ትካላት ንጥፈታቱ ኣቋሪጹ ከም ዝወዓለ እቶም ሰብ መዚ ወሲኾም ገሊጾም። ዝሓለፈ ዓመት ኣብ ባንግላዴሽ ብዝተኸስተ ተመሳሳሊ ሓደጋ ልዕሊ 100 ሰባት ከም ዝሞቱን ሚልዮናት ካልኦት ከም ዝተመዛበሉን ጸብጻባት ይሕብሩ። ኣብ ሶርያ ኣንጻር ወተሃደራዊ ህላው ኣሜሪካ ዝግበር ተቃውሞ እናዓበየ ብዝመጸሉ ዘሎ እዋን ትማሊ 24 ጥቅምቲ ሰራዊት ሶርያ ብሰሜናዊ ምብራቕ ሃገሩ ክሓልፍ ንዝፈተነ ቃፍላይ ወተሃደራውያን መካይን ኣሜሪካ ከም ዝመለሶ ተገሊጹ። በቲ ፍጻሜ ወተሃደራዊ ረጽሚ እኳ እንተዘየጋጠመ ኣንጻር እቲ ግዳማዊ ወፍሪ ዝካየድ ተቃውሞታት እናዓበየ ይመጽእ ከም ዘሎ ዘርኢ ምዃኑ ግና ናይ ቀረባ ተዓዘብቲ ሓቢሮም። ኣሜሪካ ብጸጋታት ነዳዲ ሃብታም ኣብ ዝኾነ ከባቢታት ሶርያ እትገብሮ ወተሃደራዊ ምንቅስቓሳት ተስፍሖ ምህላዋ ዝጠቕሱ ጸብጻባት ሶርያን መሻርክታ ዝኾና ሃገራትን ነቲ ምንቅስቓስ ብትሪ ይቃወምኦ ከም ዘለዋ የረድኡ። ኣሜሪካ ብዘይ ፍቓድ መንግስቲ ሶርያ ካብ 2014 ጀሚራ ኣብታ ሃገር ወተሃደራዊ ምትእትታው ተካይድ ከም ዘላን ቀንዲ ዕላማ ናይቲ ወፍሪ ነዳዲ ንምዝማት ምዃኑን ክግለጽ ጸኒሑ እዩ። ሰራዊት እስራኤል ሎሚ 25 ጥቅምቲ ኣብ ምዕራባዊ ገማግም ብዘካየዶ ሰፊሕ ወተሃደራዊ ስርሒት ብውሕዱ ሽዱሽተ ፍልስጤማውያን ተቐቲሎም። በቲ ስርሒት ውስያት ዝርከብዎም ልዕሊ 20 ከም ዝቖሰሉ ዝጠቕሱ ጸብጻባት ኣብቲ ከባቢ ዝጸንሐ ጸጥታዊ ወጥሪ መሊሱ ከም ዝኸረረ ኸኣ ኣረዲኦም። እዚ ኣብ ከተማ ናብሉስ ዝተኻየደ ስርሒት ፍልስጤማውያን ምንቅስቓሳት ሓማስን እስላማዊ ጅሃድን ኣንጻር ተጻብኦታት እስራኤል ዝቐንዐ ሓባራዊ ተቃውሞ ከካይዱ ድሕሪ ምስምዕምዖም እዩ ዝፍጸም ዘሎ። በዚ ድማ እዚ ሓድሽ ወተሃደራዊ ስርሒት ስምምዕ ናይቶም ምንቅስቓሳት ተግባራዊ ክኸውን ዝደፋፍእ ምዃኑ ናይ ቀረባ ተዓዘብቲ ይእምቱ። ሰራዊት እስራኤል ኣብ ዝሓለፈ ዋርሕ ኣብ ምዕራባዊ ገማግምን ወሽመጥ ቃዛን ዘካየዶ መጥቃዕትን ስርሒታትን ልዕሊ 150 ፍልስጤማውያን ክቕተሉ እንከለዉ፣ ሓይልታት ጸጥታ ፍልስጤም ዘካየድዎ ናይ መልሰ ግብሪ ስጉምቲ ድማ ልዕሊ 20 እስራኤላውያን ከም ዝሞቱ ጸብጻባት ይሕብሩ። እስራኤል ኣብቲ ብ1967 ጎቢጣ ዝሓዘቶ ምዕራባዊ ገማግም ኣስታት 800,000 ዜጋታታ ኣስፊራ ከም ዘላን ነቲ ሰፈራታት መሊሳ ተስፍሖ ምህላዋን ጸብጻባት የረድኡ። ኣብ ምብራቓዊ ዲሞክራሲያዊት ሪፓብሊክ ኮንጎ ኣብ መንጎ ሰራዊት መንግስትን BM23 ዝጽዋዕ ዕጡቕ ሓይልን ካብ ምዝዛም ዝሓለፈ ሰሙን ብዝተወልዐ ሓድሽ ግጭት ዓሰርተታት ኣሽሓት ነበርቲ ኣደዳ ስደትን ምምዝባልን ከም ዝኾኑ ተቓሊሑ። ብመሰረት ጸብጻባት ሕቡራት ሃገራት ኣብ ሳልስቲ እዚ ጥራይ ልዕሊ 23,000 ነበርቲ ዞባ ምብራቓዊ ኪቩ ናብ ካልእ ዞባታት ክግዕዙ እንከለዉ፣ ልዕሊ 2,500 ካልኦት ድማ ናብ ጎረቤት ሃገር ኡጋንዳ ተሰዲዶም። መንግስቲ ዲሞክራሲያዊት ሪፓብሊክ ኮንጎ ሩዋንዳ ነቲ ዕጡቕ ሓይሊ ደገፍ ትገብረሉ ከም ዘላ ክኸስስ እንከሎ፣ ሩዋንዳ ግን ነዚ ክሲ እዚ ክትነጽጎ እያ ጸኒሓ። ነቲ ግጭት ንምዕራፍን ብሰንኩ ኣብ መንጎ ዲሞክራሲያዊት ሪፓብሊክ ኮንጎን ሩዋንዳን ተፈጢሩ ዘሎ ምትፍናን ንምህድኡን ዝተፈተነ ዞባውን ኣህጉራውን ጻዕሪ ዛጊት ፍረ ኣይተረኽቦን ዘሎ። ኣብ ኡጋንዳ ተርእዮ መልከፍቲ ሕማም ኢቦላ እናዘየደ ይመጽእ ከም ዘሎ ንሰበ ስልጣን ጥዕና ናይታ ሃገር ብምጥቃስ ማዕከናት ዜና ኣቃሊሐን። ሰብ መዚ ጥዕና ኡጋንዳ ኣብ ከተማ ካምፓላ ብውሕዱ 15 ሰባት በቲ ቫይረስ ከም ተለኽፉ ኣረጋጊጾም ኣለዉ። ዞባ ካምፓላ ተርእዮ ናይዚ ቀዛፊ ሕማም ዝተኸስተሉ ሻድሻይ ዞባ ምዃኑ ድማ ሰብ መዚ ጥዕና ኡጋንዳ ሓቢሮም። መንግስቲ ኡጋንዳ መልከፍቲ ለበዳ ኮሮና ቫይረስ ኣብ ትሕቲ ቁጽጽር ንምውዓል ዝተጠርየ ናይ ምምርማርን ምውሻብን ተመክሮ ምርኩስ ብምግባር ተኸሲቱ ንዘሎ ተርእዮ መልከፍቲ ኢቦላ ኣብ ዝሓጸረ ንምቁጽጻሩ ተበግሶ ክወስድ ጀሚሩ ከም ዘሎ እዮም እቶም ሰብ መዚ ጥዕና ብተወሳኺ ገሊጾም። ኣብ ኡጋንዳ ኣብ 2019 ብዝተኸስተ ተርእዮ ሕማም ኢቦላ ሓሙሽተ ሰባት ከም ዝሞቱ ናይ ሽዑ ጸብጻባት የነጽሩ። ዜናታት ንምዝዛሙ ኣርእስተ ዜና ክደግመልኩም። ኤርትራ ሪፓብሊክ ደቡብ ኣፍሪቃ ኣብ ዘአንገደቶ ዲፕሎማስያዊ ኤክስፖ ብዘቕረበቶ ትሕዝቶ ተሸሊማ። ኣብ ዞባ ዓንሰባ ወፍሪ ክታበት መንሽሮ ክሳድ ማህፀን ንምዕዋቱ ውህደት መሻርኽቲ ዘዕዝዝ ዘተ ተኻይዱ። ተምሃሮ ኮሌጅ ንግድን ማሕበራዊ ስነ ፍልጠትን ዓዲ ቀይሕ ግርሁ ስድራ ስውኣት ብወፈራ ዓጺዶም። ኣብ ጫድ ዝተወልዐ ናዕቢ ኢድ ግዳማውያን ሓይልታት ከም ዝነበሮ መሰጋገሪ መንግስቲ ናይታ ሃገር ገሊጹ። ጸጥታውን ወተሃደራውን ቅልውላው ሚያንማር ናብ ውግእ ሕድሕድ ከየምርሕ ተሰጊኡ። ቻይና ኣብ ዞባ ኤስያ ፓሲፊክ ወተሃደራዊ ኪዳን ክምስረት ከም ዘይትደልን ከም እትቃወምን ኣነጺራ። እምበኣርከስ ክቡራትን ክቡራንን ተኸታተልትና፣ ነዚ ሰዓት እዚ ዝተዳለወ ዜናታት ተዛዚሙ ኣሎ። ምስ ዝተረፉ መደባትና ንሓድገኩም። ብወገንና ሰናይ።